ሎማዓንቲ ዓደይ ከርእየኩም እየ። ብጣዕሚ ዝፈትዎ፣ ብጣዕሚ ዝናፍቖ ገዛውተይ ከርእየኩም እየ። ክሳብ መወዳእታ ምሳይ ጽንሑ። ላይክ ከይገበርኩም ከይትጅምሩ። Let's go። ትደልዮ እንተ ዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና ዓደይ ዓይኒ። ትደልዮ እንተ ዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና ዓደይ ዓይኒ። ስለዚ ጋይስ፣ ከምቲ ቀዲመ ዝበልኩኹም ዓደይ እየ ከርእየኩም። ቅድሚኡ ግን ክነግረኩም፣ ኣነ ተወሊደ ዝዓበኹሉ ዓዲ ቀይሕ፣ ወዲ ዓዲ ቀይሕ። ስለዚ ብዛዕባ ዓዲ ቀይሕ ሓንቲ ትማሊ ዝተዘርግሐት ቪድዮ ርእየ ነይረ፣ ናይ ከባቢ 53 ደቂቕ ኣብ ኤሪ ሊንክ፣ ንዕኦም ከዓ ክሬዲት ክንህቦም፣ ኣብ ኤሪ ሊንክ ዝተዘርግሐት ሓንቲ ቪድዮ ነይራ፣ ናይ 53 ደቂቕ እያ። እንተኾነ ግን ብሕፅር ዝበለት ዓደይ ባዕለይ ከርእየኩም ስለ ዝደለኹ እየ እዛ ቪድዮ እዚኣ ሒዘያ መፂአ ዘለኹ። ክሳብ መወዳእታ ንረኣያ። ቺፕ ካፊሪ። ካብ ብጣዕሚ መንእሰያትና ሲ ፍሪ ጀሚሮም ልክዕ ከምዚ ምሽ ኩሉ። ክቡራት ተኸታተልትና፣ ከም ትሪእዋ ዘለኹም ኣብታ ምጭውቲ ዓዲ ቀይሕ ኢና ዘለና። ደቂ ዓዲ ቀይሕ መዘከርታ ዝኽርያት ዘለኩም ቦታታት ንኽትርእይዎ ክንዘውር ኢና። ዓዲ ቀይሕ ተተባሃለ እዛ ዓድስ ብሙሉእ ቀይሕ ጥራይ ይመስለኒ ነይሩ። መጀመርያ ዝመጽእ ዓዲ ቀይሕ እንድሕር ኢልካ ብሽማ እዩ። ብፍላይ ዘይፈልጣ ሰብ ዓዲ ቀይሕ እንተኢሉ መብዛሕትኡ እንታይ ቀይሕ ነገር ዘለዋ ኮይኑ እዩ ዝስምዖ። That's why መብዛሕትኡ እትው ክብል ከሎ ዓዲ ቀይሕ እንታይ ማለት እዩ ዝሓተካ። ርሾ ዓይነት እዩ እቲ ናታ መሬት ትሪኦ ከለኻ ርሾ እዩ እዚ። ዓምና ሰላም፣ كيف حالكم؟ ማሻላህ። ዓዲ ቀይሕ ብኸመይ ተባሂላ ባባ? ዓዲ ቀይሕ ጻዕዳ እዩ ነይሩ ስራሓ። ለባማት ጻዕዳ እዩ ነይሩ ስራሓ። ካብ ብዙሓት ነይሮማ። ሓንጎል ዘለዎም ሰባት ብዙሓት ነይሮማ። ስለዚ እቲ ኩሉ ስራሓ ጥዑም ስለ ዝኾነ፣ ሓንጎል ዘለዎ ኣሰራርሓ ተፈጥራዊ ስለ ዝነበራ፣ ዓዲ ቀይሕ ዝብል ሽም ወፂእዋ። ቀያሕቲ እዮም፣ ጸዓዱ እዮም ብዝበሃል እዮም ዓዲ ቀይሕ ኢሎማ፣ በቲ ኣነ ዝፈልጦ። ለባማትን ዓቃላትን ዝነበርዋ ዓዲ እያ። ስለዚ ዓዲ ቀይሕ ክትብል ክኢላ ጥራሕ እየ ዝብል። ዑስማን ኢብራሂም። የቐንየልና። ምናልባት ኣብ መወዳእታ ብዛዕባ እዛ ሽም ዓዲ ቀይሕ እትብል፣ ኣብ መወዳእታ መምህር ኣርኣያ ቅድሚ ሕጂ ብሓንቲ ቪድዮ ርእየ ነይረ፣ መምህር ኣርኣያ ዝበላ ንዓ ከርእየኩም እየ። ገለ ጉድለታት ክህልወና ይኽእል እዩ ናይ ዓዲ ቀይሕ ብዙሕ ኣፍልጦ ስለ ዘይብልና፣ ዓቕምና ክንገብር ኢና፣ ክንዞራ ኢና፣ ክነላለየኩም ኢና። ዓዲ ቀይሕ። ጸገም የለውም፣ ባዕለይ ከላለየኩም እየ። እንታይ ትመስል? እቲ ቀንዲ እኮ እንታይ ድዩ ዓብሳ? ሰላም ሓወይ፣ ከመይ ውዒልካ? ስታድዮም። ተላሊና ትበሎ እዚ ቦታታት ምሳና ክትከይድ ትኽእል ግዜ ተለካ 5 ደቂቕ። እዚኣ ከምዚኣ ትበሃል፣ እዚ ከምዚ ይበሃል ኢልካ ትጎድና እወ፣ እዛ ዓዲ። ኦልሬዲ ሰብ ፕላን ኣይገበሩን። ባይ ዘ ወይ ክነግረኩም ሓደ ነገር ክነግረኩም፣ ነቶም ዓዲ ቀይሕ ምናልባት ደቂ ዓዲ ቀይሕ ድሕር ጌንኩም እዛ ቪድዮ እዚኣ ባዕለይ ክሰርሓ እየ ፕላን ገይረ ነይረ። ፎር ሪል ባዕለይ ክሰርሓ ፕላን ገይረ። ሕጂ እውን ኣየቋረጽኩዎን ፕላነይ፣ ምክንያቱ ኦልሬዲ ሶም ኣይ ቲንክ ቅድሚ ሕጂ ቪድዮ ሰሪሖም ነይሮም። ቅድሚ እዛ ቪድዮ እዚኣ ቪድዮ ሰሪሖም ነይሮም ንኻልእ ወይ ናይ ኢንትራ ኮሌጅ እንታይ ይበሃል ነይሩ መስለኒ መደባት ነይሩ፣ ንዑ ደልዮም እዮም መጺኦም ነይሮም። ስለዚ ኣይተዳለውን ማለት እዩ፣ ግን ባዕለይ ክሰርሓልኩም እየ። ናይ ዓዲ ቀይሕ ቤስት ቪድዮ ባዕለይ ክሰርሓልኩም እየ። ጸገም የለን። ኣብዚ ከተማ ወዲ ዓዲ ቀይሕ ኢኻ? ተኸታተልትና፣ መንገዲ ምስ ወዲ ዓዲ ዝበሃል ወዲ ዓዲ ቀይሕ ረኺብና ኣለና። እዚ ወዲ ዓዲ ቀይሕ ኩላ ከይተረፈት ከላልየና እዩ። ሽምካ መን ክብል? ሽመይ መርሃዊ ኪዳነ ይበሃል። እዚ ትሪኦ ዘለኻ እዚ ቤት ትምህርቲ ምዒ መሓዛ ይበሃል። ምዒ መሓዛ ኣብዚ ጂኒየር ተማሂረ፣ ካብ ሻድሻይ ክሳብ ሻሙናይ ኣብዚ እየ ተማሂረ። ቤት ትምህርቲ? ቤት ትምህርቲ ምዒ መሓዛ ይበሃል። ምዒ መሓዛ። እዚ ኸዓ ከምኡ ናይ ደናግል ዝነበረ፣ እዚ ኸዓ ከምኡ። እዚ ኸዓ ቤት ትምህርቲ ናይ መዋእለ ህጻናት እዩ። ጽቡቕ። ብሓፈሻ እዚኣ እታ ፒያሳ ትበሃል እንድያ። እዚኣ እታ ጅራፌሪ ናይ ዓዲ ቀይሕ እዚኣ ኣላ። ታሕቲ እውን ኣሎ፣ ግን ዝያዳ እታ ጅራፌሪ ናይ ዓዲ ቀይሕ ትበሃል እዚኣ እያ። እንታይ ይበሃል እዚ ከባቢ? እዚ ፒያሳ ይበሃል። ወይ ወይ ፒያሳ እዩ፣ እዚ ፒያሳ ይበሃል እዩ። ፒያሳ ኦልሬዲ ናይ ዓዲ ቀይሕ ትፈልጦ ፒያሳ ድሕር ኮይኑ ፒያሳ ታሕቲ ፒያሳ እዩ። እዚ ፒያሳ ኣይኮነን። ፒያሳ ኣይኮነን። ምናልባት ምስ እንዳ ጊዮርጊስ ኢልኩም ጸውዕዎ ላዕሊ ስለ ዝኾነ፣ ምናልባት ብምዒ መሓዛ እውን ጸውዕዎ፣ በዚ ትምህርቲ ዝጽዋዕ ገዛውቲ እዩ እምበር ፒያሳ ኣይኮነን። እንዳ ጊዮርጊስ ቤተክርስትያን ትበሃል ኣላ፣ ብሓፈሻ ዝፍለጠሉ እዚ ገዛውቲ። እዋ። እንዳ ጊዮርጊስ ቤተክርስትያን ዝበሃል እዚ። ኢቭን ባስ ስቴሽን ስለ ዘለዎ እውን ብእንዳ ኣውቶቡስ እውን ዝጽዋዕ እዩ። እዚ። ጊዮርጊስ ቤተክርስትያን ትበሃል ኣላ እዚኣ። እዚ እቲ ናይ ኣውቶቡስ ሰብ ዝሰቕልሉ፣ እዋ። ገዛውቲ ሕጂ ብሽም እዚኣ ቤት ቅዱስ ጊዮርጊስ ትበሃል ሕጂ ብሽማ ድዩ? ቅዱስ ጊዮርጊስ እዩ ዝጽዋዕ እዚ ብሓፈሻ ገዛውቲ እዚ እዚ። ገዛውቲ እዚ። ጽቡቕ። እዚ ተባሂሉ እዩ ዝጽዋዕ። እዚ ገዛውቲ ማለት እዩ። እወ፣ እታ ዝዓበየት ቤተክርስትያን ሰሪሓ ዘላ ቅዱስ ጊዮርጊስ ትበሃል። ቀደም ኣብ ግዜ ኩናት ዝነበሩ ናይ ወያነ፣ እወ። እንታ ፈሪሳ ዝነበረት ከም ብሓድሽ ዝተዓረየት እያ። ክቡራት ተኸታተልትና፣ ከም ትሪእዎ ዘለኹም፣ እታ ዝዓበየት ቤተ ክርስቲያን ናይ ዓዲ ቀይሕ ኣብኣ ንኸይድ ኣለና። ደቂ ዓዲ ቀይሕ ራይዋ በሉ፣ ተዘክሮ ንምሕዳስ፣ ታሪክ ንምድህሳስ ዝብል እዩ ዕላማና። እዚ እንዳ ጊዮርጊስ ዝበሃል ብምሉኡ። ብምሉእ እዚ ገዛውቲ። ብምሉእ እዚ ሕጂ እንዳ ጊዮርጊስ እዩ ዝበሃል። እቲ ገዛውቲ እዚ ማለት ብሓፈሻ። ባይ ዘ ወይ እንዳ ጊዮርጊስ ካብቲ ማለት ብገዛውቲ ደረጃ ማለት እዩ፣ ኣብ ዓዲ ቀይሕ ብብዝሒ ሰብ ዘለዎ እንዳ ጊዮርጊስ እዩ ዝበሃል። ትሪእዎ ዘለኹም ክሳብ ባይ ዘ ወይ እቲ ዝበዝሐ ሰብ ዘለዎ እዚ እንዳ ጊዮርጊስ ዝበሃል ገዛውቲ እዩ። ሕጂ ሓሊፉ ከማን በዓሉ ኾን ኣብዚ ክልተ መዓልቲ እምበር፣ በዓል ነይሩ ናይ ጊዮርጊስ እዚ። ኦኬ፣ እንታ ንግደት። ንግደት ነይሩ። ንግደት። ዓዲ ቀይሕ እዚ ክንደይ ምምሕዳራት ኣለዋ? ምምሕዳር ከባቢ? ምምሕዳር ከባቢ ኣርባዕተ እየን ዘለዋ። ኣርባዕተ እየን። እዋ። እዚ ከባቢ ብሓቢኡ እንታይ ሽም ኣለዎ? እንታይ ገዛ? እዚ ጅራፌሪ ጽርግያ እንዲ ብሓፈሻ ከተማ እንዲ። ባይ ዘ ወይ እዚ ገዛውቲ፣ ማለት ከተማ ይበሃል ኮይኑ ዘይኮነስ እዚ ገዛውቲ ሕጂ እዚኣ ባር እያ፣ እዛ ባር ቅዱስ ገብርኤል፣ ብቅዱስ ገብርኤል ፍላጥ እዩ፣ ከባቢ ቅዱስ ገብርኤል ባር፣ ባር ቅዱስ ገብርኤል እያ ትበሃል እዚኣ። ኢቭን ኣዳራሽ ባህታ ሓጎስ እውን ኣብዚ ስለ ዘሎ ብኣዳራሽ ባህታ ሓጎስ ዝጽዋዕ ገዛውቲ እዩ። እዚ ኣዳራሽ ባህታ ሓጎስ ዝበሃል እዚ ኣኼባ ዝጥቀመሉ ኩሉ እዛ ባር ዝግበረሉ። በቃ በዚ ከባቢ ይጽዋዕ። ብኣዳራሽ ባህታ ሓጎስ ትበሃል። እቲ ላዕሊ በቲ ዘላ፣ ላዕሊ ዘላ ኤርቴል። ነተን ወፃኢ። በዚ ተኺልና ንከይድ በዚኣና። ሓረ። እዚ ኩሉ ድኳናት እዩ ንኸይድ ዘለና። ካብዚኣ ንታሕቲ? ካብዚ ቢልና እንዳ ካብዛ ትሪእዋ ዘለኹም ኣንጎሎ ጀሚርካ፣ ካብዛ ትሪእዋ ዘለኹም ቀዳመይቲ ኣንጎሎ ንታሕቲ ተዓጺፍካ ዘሎ ክልተ ሰለስተ ኣንጎሎ ከይድካ ገዛውቲ እዩ፣ ዝዓበኹሉ ገዛውቲ እዩ። ካብዛ ቀዳመይቲ፣ ካልኣይቲ፣ ሳልሰይቲ ክሳብ ሳልሰይቲ ራብዐይቲ ዘሎ ገዛውቲ እዩ፣ ዝዓበኹሉ ገዛውቲ እዩ። ሚካኤል ኢና ንኸይድ ዘለና ሕጂ። እዚኦም በዚ ዘሎ ሕጂ ካምቦ ዝበሃል ኣሎ። በዚ ገዛውቲ በዚ ታሕቲ ዘሎ ሕጂ፣ በዚ ፊትና ዘሎ ካብዚ ባይ ዘ ወይ እዛ ትሪእዋ ዘለኹም ቀንዲ ገዛውቲ በዛ ትሪእዋ ዘለኹም ታሕቲ ምስ ወረድካ እዩ። ግን ካምቦ ኢልካ ወይ ከዓ ካምቦ ትኸደሉ ገለ ዘይኮነ፣ ብሓፈሻ ካብዚ ንታሕቲ ዘሎ ክልተ ሰለስተ ኣንጎሎ ከይድካ መቃድሾ ዝጽዋዕ እዩ። ምናልባት መቃድሾ ዓዲ ቀይሕ ትሕት ኢልና ክንሪኦ ኢና። ባይ ዘ ወይ ብዛዕባ መቃድሾ። በዚ ቅዱስ ጊዮርጊስ ምሽ ሓሊፍና፣ በዚ ኸዓ ካምቦ ዝበሃል ኣሎ። እዚ ሕጂ እቲ ጽርግያ፣ እዚ ማእከል ከተማ እዚ፣ እዚ ትሪእዎ ዘለኹም ገዛውቲ እዩ፣ ዝዓበኹሉ እዩ። እቲ ናይ ንሰንዓፈ ትኸደሉ። በዚኣ ኢና ንኸይድ ማለት እዩ። በዚ ሕጂ ተኺልካ ንሰንዓፈ ትወፀሉ ማለት እዚ። ሰንዓፈ ትወፀላ መገዲ እዚኣ። እዚ ገዛውቲ ሕጂ፣ እዚ ሕጂ እንዳ እዚኣ ቤተ ክርስቲያን እዚ፣ ቤተ ክርስቲያን እዚኣ ኣላ። እዚኣ ዘላ ብምድረገነት ትፅዋዕ፣ ብቤተ ክርስቲያን ገለ ዘይኮነ፣ እዚ እንዳ ሚካኤል ዘይኮነስ፣ ብምድረገነት ከባቢ ሰንትራል ላዕሊ በዛ ኣንጎል ሕጂ ክልተ ሰለስተ ምስ ከድካ ሰንትራል ኢልካ ዝፅዋዕ እዩ። ብኸምኡ እዩ ዝፅዋዕ፣ ባይ ዘ ወይ። በዚኣ ዘላ እንዳ ሚካኤል እያ፣ በዋ። እንዳ ሚካኤል እዩ ዝበሃል እንዳ ሚካኤል። ያሃ ጋርደን ትበሃል ሆቴል። ስለዚ እዚ ዝብሎ ዘሎ ገዛውቲ፣ ያ ሓቂ እዩ፣ እንዳ ሚካኤል ቤተ ክርስቲያን ኣሎ ብጥቕኡ፣ ግን እዚ ገዛውቲ እዚ ዝኾነ ሰብ፣ ኢቭን ካብ ካልእ ዓዲ መፂኡ እዛ ገዛውቲ እዚኣ ይፈልጣ እዩ ማለት እዩ። ምክንያቱ መቃድሾ ዝበሃል ስለ ዝኾነ፣ መቃድሾ ዘይፈልጥ፣ ዋላ ኣብ ዓዲ ቀይሕ መፂኡ ወርሒ ክልተ ወርሒ ዝተቐመጠ መቃድሾ ዘይፈልጥ የለን። ስለዚ እዚ መቃድሾ ብፍላይ ነቶም ናይ ቀደም ዓዲ ቀይሕ ዝበሃሉ፣ I don't know ክንደይ ዓመተ ምህረት እዩ፣ ግን እቶም ናይ ቀደም ዓዲ ቀይሕ ብዙሕ ተዘክሮ ኣለዎም። እዚ መቃድሾ ዝበሃል ትሪእዎ ዘለኹም ብዙሕ ባራት ዝርከቦ እዩ ነይሩ። ብዙሕ ባራት ዘለዎ፣ እዚ ትሪእዎ ዘለኹም ኩሉ ባራት እዩ ነይሩ። ኣብዚ ሕጂ እዋን ተቐይሩ ድኳናት ገለ ትሪእዎ ኣለኹም፣ ግን በቲ ላዕሊ ዘለዎም ብምሉእ ባራት ነይሩ። ብባር፣ ብብዝሒ ባር እዩ ዝፍለጥ። ኢቭን ኣብዚ ትሪእዎ ዘለኹም በዚ ጎኒ ዘሎ ጎልጎል ከዓኒ፣ ዝተፈላለዩ ናይ ባህሊ ነገራት እውን ክመጽእ ከሎ ወይ ከዓ፣ I don't know፣ ዝኾነ ይኹን ነገር ክካየድ ከሎ ኣብዚ ጎልጎል እዚ ዝካየድ ነይሩ። ስለዚ መቃድሾ ዝበሃል ነገር ብዙሕ ታሪኽ ዘለዎ እዩ፣ ብፍላይ ነቶም ናይ ቀደም። እታ እንዳ ሚካኤል ክንሪኣ በዚኣ። እዋ፣ እቲ ሚላን ዝበሃል መዘናግዒ እዩ። ሚላን? ሚላን መዘናግዒ እንዳ ሻሂ እዩ እዚ። እዚኣ እታ እንዳ ሚካኤል ቤተክርስትያን ትበሃል። ቤተክርስትያን ብጣዕሚ። እዛ ዓባይ ቤተክርስትያን። እንዳ ሚካኤል ትሪእዎ ኣለኹም ተቐይሩ? ኣብ ምውዳእ እያ ትርከብ ዘላ፣ ከላ ትሪኣ ኣለኻ እዛ ቤተክርስትያን። ሓዳሽ እያ። እቲ፣ ኖ፣ ኖ፣ እዚኣ ናይ ቅድም እዩ። ግን ሕጂ ይስራሕ እዩ ዘሎ። ይስራሕ እዩ ዘሎ። ዓባይ ከተማ ትበሃል ሹቕ ናይ ርእሰ ከተማ ዓዲ ቀይሕ ሹቕ እዚኣ እያ ትበሃል። እዚ ዘለናዮ ቦታ ኩሉ እዚ ሹቕ እዩ። መስጊድ ኣላ፣ እዚኣ እያ? ኣላ፣ ኣላ፣ ኣብታ ኣላ፣ ኣላ፣ ምሽ? ኣላ እውን ካልእ ኣላ። እቲ ዓንተወይ ፒያሳ ዝበሎ በዚ ድሕሪት ዘሎ እዩ። ምናልባት እንድሕር ከይድዎ ክንሪኦ ኢና። ሹቕ ግን ዘለዎ ከዓ ሹቕ እዩ። ዓዲ ቀይሕ ክንደይ ሳሆን ትግርኛ እዮም ዘለዉ። ኣለዉ፣ ካልኦት ጀበርቲ እውን ገለ ኣለዉ እንድዮም። ብሓፈሻ ግን ሳሆን ትግርኛ እዮም እዛ ዓዲ። ዓዲ ቀይሕ ከ መዓስ እዩ? ዕዳጋ ረቡዕን ቀዳምን እዩ። ክልተ ግዜ በቃ፣ ረቡዕን ቀዳምን እዩ ዕዳጋ። ዕዳጋ ናይ ዓዲ ቀይሕ ረቡዕን ቀዳምን እዩ። ምናልባት ኣብዚ ባዕለይ ክነግረኩም፣ ምክንያቱ እቲ ስእሊ ጥራይ እዮም ዝስእሉ ዘለዉ፣ ከምዚ ትሪእዎ ዘለኹም ኣይተዳለውን እውን፣ ሃንደበት እዮም ነቲ ሰብ እውን ረኺቦሞ። ስለዚ ብዙሕ ጽቡቅ ገይሩ ይነግሮምን ዘሎ። እዚ ትሪእዎ ዘለኹም ሹቕ ዝበሃል ገዛውቲ ግን ብዙሕ ታሪክ ዘለዎ እዩ። ኣብ ዓዲ ቀይሕ እቲ ጥንታዊ ገዛውቲ እውን በልዎ፣ እቲ ጥንታዊ ገዛውቲ እዩ። ስለዚ ብዙሕ ታሪክ ዘለዎ እዩ፣ ነዊሕ ዓመታት ዝገበረ ገዛውቲ እዩ እውን። ኣሽማት ከ ኣለዎ፣ ኣሽማት ከ ኣለዎ። ሕጂ ንኣብነት እዛ ትሪእዋ ዘለኹም ቀጥ ኢላ ትኸይድ ዘላ ንሃዳሙ ዝኸይድ ገዛውቲ ማለት እዩ። እዛ ቀጥ ኢላ ትኸይድ ዘላ ሪጋ ሽሮ፣ ሪጋ ሽሮ ዝበሃል ገዛውቲ እዚ ይመስለኒ። ብምንታይ ከምኡ ተባሂሉ ይፈልጥኒ፣ ግን ሪጋ ሽሮ ይበሃል። ድሕሪኡ ዘሎ ሃዳሙ። ሕጂ መብዛሕትኦም እዞም ሹቕ ዝዓበዩ ሃዳሙ ስለ ዝኾኑ እውን ኣብ ሃዳሙ ከዓ ብዙሕ ገዛውቲ እዩ ዘሎ። ስለዚ ኣብኡ ብዙሕ ታሪክ ምሃለዎ ነይሩ፣ ኣብኡ ኣትዮም ተዝስእሉ። ኢቭን በዚ መደበር፣ ታሕቲ መደበር ምስ ከድካ ከዓኒ፣ ቅድሚ መደበር ምብጻሕካ ህንዲ ኣሎ፣ እንዳ ህንዲ። እንዳ ህንዲ ቀንዲ ብዙሕ ሰብ ሚሞሪ ዘለዎ እንዳ ህንዲ ኣሎ። ረዲኹም ኣለኹም? ሽዑ ታሕቲ መደበር ብዙሕ ገዛውቲ ኣሎ። መደበር እውን ኣብዚ ሹቕ እዮም ዓብዮም። ካልእ ፒያሳ፣ ፒያሳ ከዓ ብፍላይ እዞም ናይ ቀደም ዝዝክሮ እንድሕር ሃልዩ ከዓኒ ፒያሳ እዩ። ፒያሳ ዘሎ ባራትን ወይ ካብዚኣ ከዓ ሕልፍ ኢሎም ዘለዉ ባር ዓሰብ ገለገለ ዝበሃል ገዛውቲ፣ እዚ ክለበ መምሃራን ዘለዎ ብዙሕ ሰብ ታሪክ ዘለዎ፣ ብፍላይ እዞም ናይ ቀደም ማለት እዩ፣ ብዙሕ ታሪክ ዘለዎ ፒያሳ ከባቢ እዩ። እቲ ቀዳም ጥራይ እዩ ዘለዋ፣ ቀዳም ዘለዋ። እታ ናይ ረቡዕ ኸ ከምዚ ናይ ዕዳጋ ገለ፣ ናይ ዕዳጋ፣ ናይ ኣስቤዛ ማለት እዩ። ኣስቤዛ ማለት እዩ። እስኪ ኣብዚ ኩዳር ዝዓበኹም፣ ኣብዚ ኩዳር ዝዓበኹም፣ ኣብዚ ቁፅርታት ይኹን ወይ ካብዚ ውሽጢ ትካል ዘለኩም ማለት፣ ትካል ዘለኩም ኣነ ኢልኩም ፀሓፉ እስኪ። ብኣሽማትኩም ዝፈልጠኩም እንተኮይና ዝመልሰልኩም እዩ። እዛ ማለት እዩ። ፅቡቅ፣ ፅቡቅ። እዚኣ ኸ እንታይ እያ? እዚ ሕጂ እታ ኩዳር፣ እታ ኩዳር ትበሃል እዚኣ። ዓዲ ቀይሕ ከም ትሪእዎ ዘለኹም ምስ ወዲ ዓዲ ምስ መርሃዊ ኢና ዘለና። ኣብቲ ቦታ ኩዳር ዝበሃል ቦታ ከይድና ከዓ ክነላለየኩም ኢና። እዚኣ መእተዊት። መእተዊት እዚኣ እታ። ዝዓበየ ምናልባት ኣብዚኣ ከርእየኩም ሕጂ። ኢና ክነርእየኩም ኢና። የላ ንኺድ። እዚኣ መእተዊት። እዚ እንዳ ህንዲ፣ እዚ ትሪእዎ ዘለኹም ምናልባት እሶም ንሹቕ እዮም ዘርእይዎ ዘለዉ። ቀንዲ ብዙሕ ሰብ ሚሞሪ ዘለዎ ግን ኣብዛ እንዳ ህንዲ እዩ። ብልምዲ እንዳ ህንዲ ተባሂላ እያ ትፅዋዕ፣ ምክንያቱ ኢንድያን ሙቪ ጥራይ ዝረኣየላ ማለት እዩ። ኣብዛ ትሪእዋ ዘለኹም ገዛ ፕላስ ዋን እያ፣ ኣንደርግራውንድ ከዓኒ ሲኔማ ኣለዋ። ስለዚ ብዛ ሲኔማ እዚኣ ኢንድያን ሙቪ ጥራይ ዝረአ ነይሩ። ወዲ ዓዲ ቀይሕ ኣብዚኣ ሚሞሪ ዘይብሉ፣ ብዛ እንዳ ህንዲ ሚሞሪ ዘይብሉ የለን። መእተዊት እዚኣ እታ። ዝዓበየ እዚ ማዕፆናት ኣዝዩ። ኣሎ፣ ዝዓበየ ለንዲ በቲ ብሓቂ ኣብ ደገ ዘሎ ኮይኑ ውሽጢ ዘሎ ንኩሎም ሰላምን ጥዕናን ዓዶም ሺሻ ሒዞም ክመፁ ኸዓ ምህሮ ሒዞም ስነ ጥበብ ሒዞም ዓዶም ክምለሱ ኸዓ ተስፋ ይገብር። የማነይ ናብ ዝበዝሕ። የማን ኢኻ ተብዝሖ ምሽ? ላ፣ ላ። ኣረ መዓር፣ ብጣዕሚ። ወፊኹም እተዉ። ኣሜን። ክፋት ኣይትጋእኹም። ኣሜን። ኢንሻላ ዓድና ሰላም ረቢ ይግበረልና። ኣሜን፣ ኣሜን። ኢንሻላ እዋንኩም ጸቢቑ ደቅና ንሓቁፍ ረቢ ይግበረልና። ኣሜን፣ ኢንሻላ። ኣሜን። እዚ ከባቢ ሕጂ እዚ ብከባቢ ኣዳራሽ ደጃች ነጋቲ ሓጎስ እዩ ዝጽዋዕ ማለት እዩ። እወ። እዚ እውን እቲ ቀደም ትካል እንዳ ቴሌ እዩ። እዚ እውን ቤት ትምህርቲ ካልኣይ ደረጃ ዓዲ ቀይሕ እዩ። እወ፣ ታቤላ ኣለዎ ማለት እዩ። እዚኣ ትሪእዋ ዘለኹም ከዓኒ ካብ ታሽዓይ ክሳብ 12 ክፍሊ ዝተምሃርኩላ፣ ሃይ ስኩል ዝተምሃርኩላ ቤት ትምህርቲ እያ። ካብተን ናይ ቀደም ዝነበራ ቤት ትምህርትታት እየን ማለት እዩ። ኣሳ በቃ እወ። ሆስፒታል ዓዲ ቀይሕ እዚ ከባቢ እዚ ከዓ ትሪእዎ ኣለኹም፣ ሆስፒታል ዓዲ ቀይሕ እዩ። እወ፣ ሆስፒታል ዓዲ ቀይሕ ናይ ቀደም ጸኒሑ፣ ሕጂ እውን ተወሳኺ ተገይሩሉ ኣሎ። እወ፣ ንኣምሳይ ማለት እዩ። እዚ ሰንትራል ሆቴል እዩ፣ እቲ ማለት እዩ። ሰንትራል ሆቴል። እወ፣ እዚ ታቤላ ኣሎ፣ ሰንትራል ሆቴል በዓሉ። እዛ ቤተ ክርስቲያን እንታይ ትበሃል? ቤተ ክርስቲያን እንዳ ኪዳነ ምህረት ትበሃል። እዞም ካቶሊካዊት ቸርች ማለት እዩ። እዚ ንባዕሉ ካብቲ ናይ ፒያሳ፣ ሕጂ ፒያሳ መጺኦም። ጅራፌር ናይ ቀደም፣ ኣብዚ ባስ ስቴሽን ዝነበረሉ እዩ። እዚ እዩ ተዓንተቦይ ዝበልኩኹም ፒያሳ፣ ኣብ ብዙሕ ሰብ ሚሞሪ ክህልዎ ክእል እዩ። ታሪካዊ ቦታ ኣብ ኤርትራ ዝዓበየ ታሪካታት ዘለዋ ዓዲ ቀይሕ እያ። መጺና ብመደብ ክንስእሎ ኢና። ንሕና እውን ኣብ ጎንኹም ኣለና፣ ኣብ ዝኾነ እዋን ድልዋት ኢና። እዚ ዝበልኩኹም ተዓንተቦይ ክለብ መምሃራን ወይ እውን ባር ዓሰብ ዝበሃል፣ እዚ እውን ብዙሕ ታሪክ ሰብ ኣለዎ። ናይ ቀደም ሰብ ተሓቲትካዮ ብፍላይ ክለብ መምሃራን ባር ዓሰብ ትፈልጦ ዲኻ ገለገለ ይብል። ሕጂ እዚ ክለብ መምሃራን ባር ዓሰብ ክሳብ እዛ ፒያሳ ዘሎ ከባቢታት ብዙሕ ሰብ ሚሞሪ ኣለዎ ኣብዚ። ኣብዚ ክለብ መማህራን እዩ። ክለብ መማህራን እዩ። ክለብ መማህራን ክበሃል ከሎ ግን ዝኾነ መንእሰይ ዝዘናግዓሉ። እዚ ሓድሽ ህንፃ ናይ ቤተ ክርስቲያን ቅዱስ ሚካኤል ይበሃል። እዚኣ መገዲ ሰንዓፈ እያ። ዑናቡር ዝበሃል ቦታ እዩ እዚ። ዑናቡር፣ እዛ ትሪእዋ ዘለኹም ስእሊ ከዓ፣ ስእሊ ናይ ዓዲ ቀይሕ እንድሕር መፅያ፣ እዛ ትሪእዋ ዘለኹም ኣብ ማእኸል ዘላ ገዛ ናይ ዓዲ ቀይሕ ኣርማ ስእሊ እያ። ምክንያቱ ከዓ፣ I don't know ናይ መን ገዛ እያ፣ ገለገለ ኣነ እውን ኣይፈልጥን እየ፣ ግን ጥንታዊት ገዛ እያ። ስለዚ እዛ ስእሊ እዚኣ ብዙሕ ናይ ዓዲ ቀይሕ ስእልታት ከም መግለፂ ዓዲ ቀይሕ ኮይና ትመፅእ እያ። ዑናቡር ዝፍለጥ እዩ። ዑናቡር ብሓፈሻ በሃል እዚ። ኣዝዩ ታሪኻዊ እዩ ማለት እዩ። ኣብ ቀደም ዝፀንሐ ቅዱስ ጊዮርጊስ ዝበሃል ማጨሎት ኣሎ ኣብዚ። ኣብዚ ታሕቲ ኣብዚ ስግር ዘሎ ማጨሎት ኣሎ ድዩ? ትመስል ዝረኣየና ዘሎ። ስለዚ እሱ ዘይኮነስ እዚ ትሪእዎ ኣለኹም እዚ ቀደም ሓደ ግሪኻዊ እዩ ነይሩ። ግሪኻዊ ባትራም ዝበሃል ግሪኻዊ ነይሩ። ሕጂ ምስቲ ናይ መግዛእቲ ዳባትራም እንተኮይነ ዳባትራም ረሲዐ ፀኒሐ፣ ዳባትራም ዘይብል። ኦኬ፣ እዚኣ ታሪክ እስከ ንስማዓ። ሓደ ግሪኻዊ እዩ ነይሩ። ግሪኻዊ ባትራም ዝበሃል ግሪኻዊ ነይሩ። ሕጂ ምስቲ ናይ መግዛእቲ ኣክቹዋሊ ማለት ናይ መግዛእቲ። ሕጂ ግን ባዕልና ከዓ ነልምዖን ባዕልና ከዓ ንብሎ ኣለና። ሕጂ ትሪእዎ ኣለኹም ለሚዑ እዩ ዘሎ። እዚኣ ይፈልጣ እየ ነይረ። ዳባትራም፣ ዳባትራም ምበሃል እዩ። ዳባትራም ከይድካ በለስ ትበልዕ፣ እዚ ናይ ኩሉ ወዲ ዓዲ ቀይሕ ሚሞሪ እዩ። ስለዚ እታ ባትራም ዝበሃል ግሪኻዊ ግን ሓዳሽ እያ። ሕጂ እየ ሰሚዐያ። ብጣዕሚ ፅቡቕ ትሪእዎ ኣለኹም፣ ትሪእዎ ዘለኹም ማለት እዩ። ካልእ ሩባቡር ኣሎ፣ ሩባቡር ታሕቲ። ኣረ፣ ንኸዳ። ንኸዳ? That's okay። ንኺዳ፣ ሩባቡር ከዓሲ ኣርማ እንድያ፣ ንኺዳ። ቅድሚ ናፅነት ድያ ድሕሪ ናፅነት ነይራ? እቲኣ ሩባቡር ሕጂ ቀደም ብእንዳ ጋሎ እዩ ዝፍለጥ ነይሩ። ጋሎ ዝበሃል ጥልያን ስለ ዝነበረ ቀደም። ሕጂ እቲ ናይ ምልማዕ፣ እንዳ ጋሎ ዝበሃል ጥልያን፣ ጋሎ ዝበሃል ጥልያን ነይሩ። እዚኣ ኣነ ከዓ ብክፍሎም ጋሎ እየ ዝፈልጥ። ዋንኡ ክፍሎም ጋሎ ስለ ዝኾነ እንዳ ጋሎ ከምኡ መሲሉኒ ጸኒሑ። ሳይ ግን ካብ ቀደም ዋላ እንተነበረ ብዝያዳ ግን ኩሉ ኣግራቡ ዋላ እቲ ኣብኡ ዝተፈላለየ ቬጀቴብል ኣሎ። ኣብኡ ሩባቡር ዝበሃል ኣብኡ ኣሎ ማለት እዩ። መሻው መዘናግዒ፣ ናይ መዘናግዒ ቦታ እዩ። ሕጂ መርዓውቲ ኩሎም ዋላ ካብ ደቀ ምሓረ ከይተረፈ እዮም ዝመፅዎ። እዋ፣ ካብ ደቀ ምሓረ፣ ካብ ሰንዓፈ ቤት ምግብን መስተን መዘናግዒ እያ። መናፈሻ ማለት እዩ። ከምዚ ኣብ ኣስመራ ሃዋኪን ገለመለ ዝበሃል። እኮ። ከምኡ በቃ ዓይነት እያ። ናይ በዓል TMT፣ ኣያ፣ TMT፣ በዓል ኣካላይስ። ኣነ እዚኣ ኻኒ ሩባ ባቡር ትብል መናፈሻ፣ ዓባይ መናፈሻ ናይ ዓዲ ቀይሕ እያ ማለት እዩ። ከም ሃዋኪን መካላይስ ከማን ማለት እዩ። ኣብ ኣስመራ ዘለዋ ዓበይቲ ናይ ስእሊ ቦታታት ናይ መርዓ ባቡር ትበሃል እዚኣ ቦታ እዚኣ፣ ቦታ ታሪካዊ ትመስል ዘላ እታ ሽም ናታ። ሰላም፣ ሰላም። ደሓን ዶ ኣለኹም? ከመይ ኣለኹም? ኣየ፣ ደሓን ዶ ኣለኹም? እዋ፣ ኣዝመራ እዚ ቦታ ክንላለ መጺና ኣለና። ሓደ ክንደይ እያ ገይራ ካብ ትኽፈት ማማ እዛ ገዛ? ካብ ትኽፈት ዳ 10 ዓመት መሊኣ ሕጂ ዳ። እዋ። ኣብዚኣ ይሰኣሉ፣ ኣማስዮም፣ ንሶም ሰማስዮ ኣብ ተሳኢሎም ብምሉኡ ናብ ኣዳራሽ ይኣትዉ። ኣሃ፣ ኣለዎ መሳዕስዕ ቦታ? ኣዳራሽ መሳዕስዕ ኣለዎ። ሙሉእ መርዓ ኣብዚ ክተካይድ ትኽእል ዲኻ ዋላስ ንምስኣል? ሙሉእ መርዓ እኳ ቅድሚ ሕጂ ዘበልዎ የብሎምን፣ ግን መጺኦም መርዓውቲ ይሰኣሉ። ካብ ሰንዓፈ መጺኦም ኣብዚ መርዓ ገብሩ እንተኾይኖም፣ ካብ ደቂ ምሓሪ መጺኦም ኣብዚ መብራዮም ዝገብሩ እንተኾይኖም ሲ ብጣዕሚ፣ ብጣዕሚ ዓቢ ገዛ እዩ። ቀሊል ገዛ ኣይኮነን። ተስፋ ገብርኤል ሓጎስ እየ ዝበሃል። ኣነ እዚ ቦታ እዚ ጎቦ እዩ ነይሩ፣ ኩሉ ዝፈልጥ፣ ኩሉ ዝፈልጥ ጎቦ እዩ ነይሩ። ነዛ ተካል እዚኣ መናፈሻ ክትከውን ዝገበረ መሓመድ ሓመድ እዩ፣ ናይ ንኡስ ዞባ ዓዲ ቀይሕ ዝነበረ። ኣጋጣሚ ኣብ 2011 ኣጋይሽ መጺኦም ነይሮም ካብ ደገ። ዓዲ ቀይሕ ሲ ንፋሳ፣ ቦታኣ ብምሉኡ ጽቡቕ እንተኾነ ግን መናፈሻ ውጽእ ኢልካ ናይ መዘናግዒ፣ ምስ ስድራና መዕለሊ ዘይብላ እንተዘይኮይኑ እምበር ካልእ ዋላ ሓንቲ ዓዲ ቀይሕ ጽቡቕ ኢሎም ኣብኡ ርእይቶ ሂቦሞ። መሓመድ ሓምድ እንታይ ኢልዎ? ንዕኦም ገዲፉ ናብዚ መጺኡ፣ እዚኣ ከምዚኣን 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 መደብ ስለ ዘላ፣ እዚኣ ኸዓ ዝገደፍካ ገዲፍካ፣ ዋላ ጨው ዘይብሉ እንጀራ እናበላዕካ፣ ቤት መግብን መስተን መናፈሻን ትገብራ። ሩባቡር ካብቲ ክትውዕለሉ ኬፍ ዝህበካ ቦታታት እዩ። ቅድሚ 2011 ድዩ ኢሉ፣ ቅድሚ 2011 ዝወፀኹም፣ ኣይ ሆፕ ተመሊስኩም ክትርእይዎ፣ ድሕሪኡ ስለ ዝተሰርሐ እቶም ዝረኣናዮ ከዓ እቲ ዝበለፀ ቦታ እዩ ወይ ከዓ ክትውዕለሉ ኬፍ ዝበካ ቦታታት እዩ። ኣይ ሆፕ ብዛዕባ ዓዲ ቀይሕ ትምልከት ሓንቲ ኬፍ ዘለዋ ቪድዮታት ብደቂ ዓዲ ቀይሕ ገይረ ኣስሪሐ ብዛ ናተይ ቪድዮ ክዝርግሓ ተስፋ ገብር። ተጸበዩኒ ግድን ክዝርግሓ እየ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። 1,000 ኮይንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ። ቀደም ዓመተ ምህረት ዝሽክለኪ ክደኒ ኣብ ዝተፈላለየ ቦታ ዝተፈላለየ መዳራታት ዝተፈላለየ ኣካይዳ ነይሩ። ሕጂ እዚ ካብ ኣካይዳ ኣብነት ዓዲ ሕሳና ትበሃል ዓዲ ኣላ። ሓደ ጽቡቕ መንእሰይ ከይሕብኡ ነይሩ ናብ መራጉዝ ተሓጽቡ። ሓምባስ ሸዊት ሓጋይ ኣይሃስስካን እዩ ዝበሃል። ኣጋጣሚ እዚ ሰብ ሓሙት ኣርዑትን ኖይትን ከምጽእ ተኣዚዝዎ። ኣጋጣሚ ኮይኑ ኣብቲ ከባቢ ሓውሲ ቆላ ስለ ዝኾነ ክረክብ ኣይከኣለን። ናብቲ ምህሮ ዓዲ ወይ ከዓ ናብቲ ዓዲ ሕሙት ተመላለሰ፣ ነታ ቆልዓ ከዓ ፈትይዋ። ንሳ ከዓ ፈትያቶ። ሕጂ ከምጽእ ስለ ዘይከኣለ ናይ ግድን ክትእዘዝ ኣለካ፣ ክትህቦ የብልካን፣ ክገድፋ ደልዩ። ንሳ ግን ኣዝያ ስለ ዝፈተወቶ ክትገድፎ ኣይደለየትን። ምስ ዓዲ እናሓለፈ ከሎ ገሪባቶ፣ ሕሳኣ ሲነቦ፣ ሕሳኣ ጉንደተ፣ ሰብኣይ ዝተኣዘዘ ኣርዑተ ነዊተ ኢላ ትሪኣ ኣሎ። እምባ እዚኣ ምስ ሰምዐት ዓርከይ እዚኣ ፈትያ ዘላ፣ ሕጂ ሒዘያ መጽኣ ኢላ። ሒዞማ መጺኦም። ሕጂ ኩሉ ግዜ ናብ ሓደ ኢኻ ትጽግዕ። ኣብዚ ከባቢ ማለት እዩ። ሕጂ ንኺድ ናብ ምድሪ ቡር ንኺድ ኢሎም እናጎየዩ መርዓቶም ሒዞማ መጹ። እሞ ሕጂ እንታይ ክህበካ ትደሊ ኢሎም። ኣነ ዋላ ሓንቲ ኣይደልን። ጥራሕ ትቕመጠላ መሬት ምሳኹም ኩን ኢልዎ። ኣብኣ ኣቐመጦ። ንሱን ዓርኩን ሰበይቱን። ሕጂ ምሸት ውልዕ ትብል ሓዊ። ዓዲ መን እያ ትበሃል እዚኣ? ዓዲ ትቐይሕ ሕስዕታ እያ። ትቐይሕ ሕስዕታ እዩ። ካብኣ ዓዲ ቀይሕ።